ሰላም ክቡራት ተኸታተልቲ ዩቱብ ቻኔል ሲነማ ሰመረ፣ ሎሚ እውን ከም ወትሩ ዝተፈላለየ ስፖርታዊ ሓበሬታታት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ዝሓለፈ ሰሙን ብመሰልጠኒ ማእከል ቅድድም ብሽክሌታ UCI ዌስተርን ፕሮቪንስ ሳይክሊንግ ዊንድሚል ዝበሃል ውድድር ተሰሪዑ ተኻይዱ። እዚ 100 ኪሎ ሜተር ዝሸፈነ ናይ ጁኒየር ተቐዳደምቲ ኣብዚ ውድድር ዝተሳተፈ ኤርትራዊ ዩኤል ኣስመሮም ናይ ሳልሳይ ተርታ ቦታ ብምሓዝ ተሸላሚ ነሓስ መዳልያ ኮይኑ፣ ኢትዮጵያዊ ብርሃንን ኬንያዊ ኢርወህን ድማ ናይ ካልኣይን ሳልሳይን ተርታ ምሓዞም ዝበጽሓና ሓበሬታ ኣነጺሩ። እዚ ከምዚ ኢሉ እንከሎ፣ ዝሓለፈ ሰንበት ኣብ ዓባይ ብሪጣንያ ብኪልቡም ፊስ ዝብል ቅጽል ስም ዝፍለጥ ውድድር ጉያ እግሪ ተሰላሲሉ ነይሩ። እዚ ናይ 7.5 ማይልስ ናይ ጽርግያ ውድድር ግሬግ ጀይ ብ37 ደቂቕን 46 ካልኢትን ቀዳማይ ኮይኑ ክዕወተሉ እንከሎ፣ ኤርትራዊ ዮሃንስ ኢዮብ ድማ ብ38 ደቂቕን 39 ካልኢትን ናይ ካልኣይ ተርታ ብምሓዝ ውድድሩ ፈጺሙ ምህላው ወሲኹ እቲ ምንጭና የረድእ። ራብዓይ መድረኽ ቱር ዲ ፍራንስ ካብ ሬምስ ተበጊሱ ክሳብ ናንሲ ዝተዘርግሐ ናይ 213.5 ኪሎ ሜተር ውድድር እዩ ኣካይዱ። ኣብዚ ናይ ሎሚ ተቐዳደምቲ ብዘገምታዮም ንውድድሮም ኣሰላሲሎሞ። ምስቲ ውድድር ደሓን ጉዕዞ ዘጠቓለለ ብምንባሩ ድማ ብዙሕ ዝረአ ናይ ምህዳም ፈተነታት ኣይነበረን ዳርጋ ክበሃል ይከኣል። በዚ መሰረት ክሳብ መዛዘሚ ብሓደ ዝበጽሕሉ ለውጢ ኣይመጸን። ውድድር ኣብ ዝተቓረበሉ ግና ለውጢ ክመጽእ ግድነት እዩ ነይሩ። እቲ ምኽንያቱ ውድድር ክዛዘም ይቃረብ ምንባሩ። ኣብ መወዳእታ ዝተገብረ ርብርብ ድማ ኢጣልያዊ ተቐዳዳማይ ዳኪኒ ኪክስቴፕ ኤልያ ቪቪያኒ ብ5 ሰዓትን 9 ደቂቕን 20 ካልኢትን ቀዳማይ ኮይኑ፣ ኖርዌጃዊ ናይ ዩናይትድ ኣረብ ኤሚሬትስ ኣሌክሳንደር ክሪስቶፍ ድማ ብግዜ ከይተበልጸ ናይ ካልኣይ ተርታ ሒዙ ኣሎ። ኤርትራዊ ኣባል ፈረንሳዊት ክለብ ኮፊዲስ ሳይክሊንግ ሶሉሽንስ ክሬዲት ናትናኤል ብርሃነ ምስታ 14 ተቐዳደምቲ ሒዛ ዝነበረት እሞ 1 ደቂቕን 45 ካልኢታትን ዝደንጎየት ዳሕረወይቲ ጉጅለ ብምዃን ናይ መበል 146 ተርታ ሒዙ ንውድድሩ ፈጺሙ። ይኹን እምበር ኣብ ደረጃ ብዙሕ ዝመጸ ለውጢ የለን። ንናይ ግዜ ማልያ እቲ ናይ ሎሚ መበል 56 ተርታ ዝሓዘ ፈረንሳዊ ጁልያን ኣላፊሊፕ ናይ ክለብ ኩዊክ ስቴፕ ዳከኒንግ ብ14 ሰዓትን 41 ደቂቕን 39 ካልኢታትን ጌና መራሒ ብጫ ማልያ ክኸውን ከሎ፣ ቤልጂማዊ ውት ቫን ኣርት ድማ ብ20 ካልኢታት ደንጉዩ ካልኣይ ኮይኑ ይስዕቦ። ኣብዛ ማልያ ንክለብ ኮፊዲስ ሳይክሊንግ ወኪሉ ዝሳተፍ ዘሎ ኤርትራዊ ናትናኤል ብርሃነ ካብ 76 ናብ 79 ለጠቕ ኢሉ ኣሎ። ናትናኤል 7 ደቂቕ ከሲሩ ኣሎ ማለት እዩ። ንናይ ግዜ እትወሃብ ማልያ ስሎቫኪያዊ ፔተር ሳጋን ናይ ክለብ ቦራ ሃንስግሮ ብ104 ነጥቢ ወዲዋ ኣሎ። ኢጣልያዊ ኤልያ ቪቪያኒ ድማ ብ81 ነጥቢ ብምእካብ ናይ ካልኣይ ተርታ ሒዙ ይስዕቦ ኣሎ። ንናይ ነጥቢ እትወሃብ ማልያ ቤልጂማዊ ውት ቫን ኣርት ናይ ክለብ ጂምቦ ቪስማ ብ14 ሰዓትን 41 ደቂቕን 59 ካልኢትን ዝቕልሳ ዘሎ እዩ። ወዲ ዓዱ ተቐዳዳማይ ሎቶ ሱዳል ዝኾነ ቲም ዌለንስ ድማ ንነጠብጠባዊት ማልያ ናይ ኣንበሳ ዓቐብ ክኽደና ዝበቕዐ ኮይኑ ይርከብ ኣሎ። ብጋንታ ደረጃ ኔዘርላንዳዊት ዩምቦ ቪስማ ብ44 ሰዓትን 35 ደቂቕን 4 ካልኢታትን ጌና መሪሕነታ ኣይተመንጠለትን። 6 ደቂቕን 57 ተበሊጻ ዘላ ኤርትራዊት ናትናኤል ብርሃነ ዝጻወተላ ፈረንሳዊት ኮፊዲስ ድማ ኣብ መበል 16 ተቐሚጣ ኣላ። ሓምሻይ መድረኽ ቱር ዲ ፍራንስ ጽባሕ ካብ ሴንቴ ቮስከስ ተበጊሱ ኣብ ኮልማር ብዝዛዘም ናይ 175.5 ኪሎ ሜተር ክቕጽል እዩ። ነዛ ጽባሕ ተሰሪዓ ዘላ ውድድር ናይ ምሕካር ክእለት ዘለዎም ክኸስቡላ ትጽቢት ይግበር። ኣብዚ ናይ ክረምቲ ምስግጋር ተጻወትቲ ዝምልከት እንታይ ኮን ይበሃል ኣሎ? ሻምፒዮን ቡንደስሊጋ ጀርመን ዓመተ ስፖርት 2018-2019 ዝኾነት ባየር ሙኒክ ንናይ ክንፊ ተጻዋታይ ማንቸስተር ሲቲ ሌሮይ ሳነ ምስኦም ክጽንበር ድሌት ዘለዎ እንተኾይኑን ወይ ድማ ምስ ማንቸስተር ሲቲ ዝጸንሕ ክሳብ ዝመጽእ ሰሙን መልሲ ከቕርበሎም ተወኪሶም ኣለዉ ተባሂሉ። ሓደ ካብ ኣገደስቲ ተጻወትቲ ስዋንሲ ሲቲ ጂዮርግ ቫይርስ ክሳብ 2022 ዘጽንሖ ሓድሽ ውዕል ከቲሙ። ኣባል ክለብ ፍሬንች ሞንቲፕሌር HSC ዝኾነ ኣይዛክ ሞንቬዛ ድማ ምስ ሃድልስፊልድ ከም ዝተጸንበረ ተሓቢሩ። ሓላው ውልዳት ማንቸስተር ሲቲ ኣርያንት ሙሪች ምስ ኖቲንግሃም ፎሬስት ዝመጽእ ዓመት ብልቓሕ ክጻወት ምዃኑ ተፈሊጡ። ብክለብ ቦርዴክስ ይድለ ከም ዘሎ ዝንገረሉ ኣባል ሃገራዊት ጋንታ ግብጺ መሓመድ ኤልነኒ ምስ ናይ ቅድም ጋንትኡ ክጸንሕ ምዃኑ ተገሊጹ። ኣርሰናል ነቲ ተጻዋታይ ካብ ኣባልነታ ክትሓኮ መደብ ምንባሩ እዩ ዝንገር። ኣብ ዓመት 8 ሚልዮን ፓውንድ ዝኽፈል ማርኮስ ሮሆ ምስ ማንቸስተር ዩናይትድ ይፈሓፋሕ ከም ዘሎ ዝንገረሉ ዘሎ እዋን እዩ። ዩናይትድ ነቲ ተጻዋታይ ብ25 ሚልዮን ፓውንድ ክትሸጦ እኳ መደብ እንተሃለዋ፣ ይኹን እምበር ዝኾነት ጋንታ ክትገዝኦ ከም ዘይኮነት ይግለጽ ኣሎ። ሓደ ካብ ቻይናውያን ክለባት ዝኾነት ቤጂንግ ሬንሃ ኣሰልጣኒኣ ኣሌክሳንደር ስታኖጆቪች ብጋርሲያ ፕላዛ ክትትክኦ ምዃና ኣብ ወግዓዊ መርበብ ሓበሬታ ገሊጻ። ቱርካዊት ክለብ ፌነርባቸ ንሜሱት ኦዚል ንምግዛእ ውጥን ኣውፂኣ ምህላዋ ተሓቢሩ። እዚ ካብ ክለብ እንግሊዛዊት ኣርሰናል ክወፅእ ምዃኑ ዝንገረሉ ጀርመናውን ቱርካውን ተፃዋታይ ኣብዚ ሒዝናዮ ዘለና ምስግጋር ተፃወቲ ካብታ ጋንታ ወፂኡ ናብ ቱርኪ ከምርሕ ዘለዎ ተኽእሎታት ጥርዚ በፂሑ ምህላው እዩ ዝግለጽ። ፕሬዚደንት PSG ብምዃን ናብ ፓሪስ ተመሊሱ ዘሎ ሊዮናርዶ ኔይማር ካብታ ጋንታ ክወፅእ ድሌት ምስ ዝህልዎም ቀጠልያ መብራህቲ ከም ዝውልዕሉ ተዛሪቦም። ዝግባእ ጠለብ ምስ ዝቐርብ ንኔይማር ክንሸጦ ንኽእል ኢና፣ ክሳብ ሕጂ ግን ዝሓተተሉ የለን ክብል ሊዮናርዶ ገሊጹ ኣሎ። ብዘይካዚ ኔይማር ኣብ ማዓስከር ልምምድ PSG ክርከብ ብዘይምኽኣሉ እዛ ጋንታ ንምቕፅዑ ትዳሎ ምህላዋ ይግለጽ ኣሎ። ኣቦ ዝተፃዋታይ ግን ወዱ ቅድሚ 15 ሓምለ ክምለስ ከም ዘይኮነ ንሓለፍቲ PSG ኣጸቢቖም ከም ዝፈልጡ እዩ ተዛሪቡ። ኣብዚ እዋን እዚ ኣብ እንግሊዛዊት ክለብ ሊቨርፑል ናብራ ዘይማእምኦ ዘሎ ዳንኤል ሳሪጅ ኣብዚ ቀረባ መዓልትታት ኣብ ከባቢ ሆሊውድ ዝርከብ ገዝኡ ከም ዝተሰርቀ ተሓቢሩ። ይኹን እምበር ልዕሊ ኩሉ ነቲ ተፃዋታይ ልቡ ሰይርዎ ዘሎ ዋጋ 4,000 ፓውንድ እትበፅሕ ፓሜራውያን ከልቡ ኣካል ናይቲ ዝምታ ብምንባራ እዩ። በዚ መሰረት ነታ ካልአይቱ ዝኾነት ከልቡ ረኺቡ ዘምፅኣሉ ሰብ 30,000 ፓውንድ ከም ዓስቢ ከም ዝህብ ድማ ኣብ መርበብ ሓበሬትኡ ትዊተር ጽሒፉ ኣሎ። ሽሕ እኳ ካልእ ንብረተይ እንተወሰዱለይ ኣነ ግን ካብ ኩሉ ልበይ ሰይሩኒ ዘሎ ዝፈትዋ ኩርኩረይ ምስኦም ምምልኦም እዩ ይብል እቲ ናይ ቅድም ኣጥቃዒ ሊቨርፑል። ኣብ ናይ ፖርን ሳይትስ እትነጥፍ ኪሰይ ኦላንስኪ ኣብዚ ቀረባ ግዜ ኣብ ዝተዛዘመ ኮፓ ኣሜሪካ ሃገራውያን ጋንታታት ብራዚልን ፔሩን ኣብ ዘካየድኦ ዝነበራ ግጥም ክትኣቱ መደብ ከም ዝነበራ ዘሳን ኣረድያ። እዛ ማዕከናት ዜናታት ዓለም ንምስሓብ ፍጹም ዘይተዕርፍ ሞዴሊስት ምስ ዓርካ ዝሮቬትስኪ ብምዃን ሓሳባታ ንምፍጻም ወጢና እኳ እንተነበረት፣ ይኹን እምበር ሓሳባት ልባ ከየስመረት እያ ብኣባላት ጸጥታ ተታሒዛ። ኣብቲ ብራዚል ኣብ ልዕሊ ፔሩ 3-1 ዝተዓወተትሉ ናይ ዋንጫ ጸወታ ቅድም ኣባል ማክሲል ሞዴል ዝነበረት ጓል 22 ዓመት ዎላንስኪ ምስ ዓርካ ነቲ ዘሕፍር ተግባር ከይፈጸምዎ እንከለዉ ናብ ቤት ማሕቡስ ከም ዝተወስዱ ተሓቢሩ ኣሎ። ዎላንስኪ ናብ ማእከል ስታድዩም ማራካና ብምእታው ፍሉይ ሽርሒ መዲባ ምንባራ እዩ ዝግለጽ። ኣብዚ ብራዚል መበል 12 ጽዋእ ናይ ኮፓ ኣሜሪካ ዝተገዝመትሉ ኣጋጣሚ ግን ብሰላም እዩ ጸወታ ተዛዚሙ። ዎላንስኪ ድሕሪ ጽዑቕ ክትትል እያ ድማ ብ20 ኣባላት ፖሊስ ክትተሓዝ ክኢላ። ከም ዝዝከር እዛ ዕልልቲ መዕገርገሪት ሜዳ ወይዘሮ ኣብ ሜትሮፖሊታኖ ዝተኣንገደ ናይ ፍጻሜ ግጥም ሻምፒዮንስ ሊግ ኤሮጳ እውን ናብ ማእከል ሜዳ ብምእታው ጸወታ ንቁሩብ ግዜ ደው ከም ዝብል ጌራ ብምንባራ ኣይርሳዕን። ንሳ ድሕሪ እቲ ፍጻሜ ኸኣ ኣነ ከምዚ ክገብር እንከለኹ ባህ እዩ ዝብለኒ መሲልኩም እምበር ንተጻወቲ ሊቨርፑል እውን ኣብ መርበብ ሓበሬታይ ጽሒፎምለይ እዮም ክትብል ገሊጻ ነይራ። ፍጹም ከም ዘይዓጣ ዝግለጸላ ሕፍረታውን ሙሉእ ብሙሉእ ከም ዝትዕዘብዎ ዘለኹም ዘይተሸፈነት እዛ ኮተቴ ናይ ኮፓ ኣሜሪካ ዕዮኣ ድሕሪ ምፍሻሉ ድማ ፖሊስ ብራዚል ስእላ ምስኣ ክወስዱ ከም ዝሓተትዋ ብዘይ ሕብእብእ ኣረዲኣ እያ። ጉዶ ረኺቦም ዶ ትብሉ ኣለኹም? ኣኺልዎም እዩ ዝበሃል ደሞዞም ከይቁረጽ ጥራዩ ዘብለካ ይኽደኖም። ዝኸበርኩም ተኸታተልቲ ዩቱብ ቻነል ሲነማ ሰመረ ንምክትታልኩም እናመስገና ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብዛዚምና ኣለና። ኣብ ቀጻሊ ብኻልእ ሓበሬታታት ክሳብ ንራኸብ ንኹልና በብዘለናዮ ሰላምን ጥዕናን።